ብዙሓት ተኸታተልቲ ኩዕሶ እግሪ ንብራዚላዊ ካፉ ሓዊሱ ኣጸዋውታ ናይ ተኸላኸልቲ ከም ዝቐየረ ይገልጹ። ተኸላኸልቲ ካብ ምክልኻል ሓሊፎም ማእከል ብምስጋር ናብ ቦታ ኣጥቃዕቲ ብምምራሕ ካብ ምቕባል ብተወሳኺ ሾትታት ከመዝግቡ ከም ዝኽእሉ ዘርኣየም ካብ ሕሱም ድኽነት ናብራ ብራዚል ወፂኡ ሓደ ካብ ከዋኽብቲ ዓለምና ዝኾነ ኣብ ጎንኻ ተሃልዩ ጸወታ ሰሓቕ ላብቲ ዝዓሰሎ ዘየሰልቹ ምዃኑ ብዙሓት ኣብ ጎኑ ዝጻወቱ ዝምስክሩሉ እዮም። ኣብ ግዜ ጸወታ ግና ካብቶም ዕቱባትን ጻዕራምን ተጻወትቲ ምዃኑ ዘመስከረም ካብ ዓለምና ዘለው ተጻወትቲ በብዝሒ ጽዋዓት ኣብ ቅድሚት ዝርከብ ብዙሓት ገና ኣብ መወዳእታ 30ታት ከይበጽሑም ኩዕሶ እግሪ ይኣኽለና ኢሎም ኣብ ዘቋርጹሉ ዕድመ 38 ዓመት ኮይኑ ንሃገሩ ብራዚል በሓለቓ ጋንታ እናመርሐ ኣብ ቶኪዮ ኦሎምፒክ 2020 ወርቂ መዳልያ ክትዕወት ዘኽኣለ ንህበይ ኢሎም ንምጽራፍ ዝደርበይዋ ባናና ኣብ ማእከል ጸወታ ኣልዒሉ ብምብላዕ ንዓለታውያን ብግብሪ ኣፎም ዘተሓዘ ብራዚላዊ ዳኒኤል ኣልቬዝ ዳ ሲልቫ ድሕረ ባይታ ሒዝናልኩም መጺና ኣለና። ምሳና ኹኑም። ሙሽተ ጉንበት 1983 ዓመተ ምህረት ካብ ሓረስታይን ፍቕሪ ኩዕሶ እግሪ ዘለዎ ኣቡኡ ዶሚንጎስ ኣልቬዝ ዳ ሲልቫ ኣብ ከተማ ዜሮ ክፍለ ግዝኣት ባህያ ሃገረ ብራዚል ተወሊዱ። ገና ወዲ 6 ዓመት እንከሎ ኣብቲ ግዜቲ ኩቱር ድሌት ኩዕሶ እግሪ ውላዱ ናይ ምጽዋት ባህጊ ዝነብሩ ኣቡኡ ዝመሰረታ ናይ ገዛውቲ ጋንታዩ ምጽዋት ጀመረ። ገና ጸወታ ኣብ ጀመረሉ እዋን ኣቡኡ ኣብ ናይ ክንፊ ቦታ ከጻውቶ ይጀሚሩ። ብዙሕ ሸትሳት ከእቱ ስለ ዘይከኣለ ግና ናብ የማን ተኸላኻላይ ከጻውቶ ቀይሮም ካብ ሽዑ ዝጀመረ ክሳብ ዛናይ ሎሚ የማን ተኸላኻላይ ኮይኑ ኣብ ምጽዋት ይርከብ። ጎኒ ጎኒ ጸወቱ ዳኒ ኣልቬዝ ንዝነበሮም ድኽነት ንዝተሓተ ደረጃ መነባብሮን ንምስዓር ኣብ ናይ ማሕረስ ስራሕ ንቡኡ ይሕግዞም እምባሩ ኮሪዑ ዝዛረበሉ ሓቂ እዩ። ጸኒሑውን ከም ነጋዳይ ኮይኑ ስድርኡ ዝሓገዘሉ ግዜ ከም ዝነበረ መዛግብቲ ዝተጻወታይ ይሕብሩ። ዳኒኤል ኣልቬዝ ፈለማ ናይ ፕሮፌሽናል ጸወትኡ ምስ ስፖርት ክለብ ባህያ ይፈሊሞም ኣብ 2001 ኣብ ናይ ብራዚል ሰሪኤ ምስ ክለብ ፓራና ኣብ ዝነበሮም ጸወታ ዝተሰለፈ ኣልቬዝ ክልተ ኳዓሳሱ ኣቐቢሉ ከምኡውን ንሳልሰይቲ ሾቶ ናይ ተጋንታ ብፔናልቲ ንኽትረክብ ብምኽንያት ብምዃን ኣብቲ ጸወታ ጽቡቕ ምንቅስቓስ ስለ ዝገበረ ኣብቲ ግዜ ኣሰልጣኒኡ ዝነበረ ኤቨሬስቶ ዳማሲዶ ኣብ ዝቕጽሉ ውድድራትን ጸወታትን ቀዋሚ ኮይኑ ክጻወት ኣብ ተጋንታ ዕድል ከፈተሉ ምስ ባህያ ኮይኑ ድማ ጽዋዕ ኮምፖነንት ቢያኖ 2001 ከምኡውን ጽዋዕ ኖርዜስት ካብ 2001-2002 ብምዕዋት ኣብ ትሽዑ ግዜ ዝገብሮ ብሉጽ ምንቅስቓስ ኣብ ዓይኒ እስፓኛዊት ጋንታ ሴቪያ ስለ ዝኣተወም ብልቓሕ ኣብ 2002 ናብታ ጋንታ ምርሓ ኣብ 2003 ዝነበረ ፊፋ ወርልድ ዩዝ ቻምፒዮንሺፕ ንብራዚል ወኪሉ ንምጽዋት ዘምርሐ ኣልቬዝ ኣብቲ ውድድር ንሃገሩ ሻምፒዮን ንኽትከውን ዓብዪ ኣበርክቶ ብምግባር ብግሉውን ሳልሳይ ዝበለጸ ተጻዋታይ ውድድር ኮይኑ ብምዛሙ ነዚ ዝረኣየት ሴቪያ ብልቓሕ ዝነበረ ውዕሉ ዓይና ከይሓሰየት ቀዋሚ ጌራ ነቲ ተጻዋታይ ኣፈረመቶም። ክሳብ 2008 ምስ ሴቪያ ጽቡቕ ግዜያት ዘሕለፈ ዳኒ ኣልቬዝ ኣብ 2006 ሊቨርፑል ኣብ 2007 ከዓ ቸልሲ ከፈርሞ ጻዕርታት ዝገበራሉ ግዜ ምንባሩ ይዝከር። ኣብ ሐምለ 2008 ካብታ ወዲ ኮይነ መጽኤ ሰብኣይ ኮይነ ይወጽእ ኣለኹ ኢሉ ዘመስገና ጋንታ ሴቪያ ብንብዓት ናብ ሓያል ጋንታ ባርሴሎና ብ32.5 ሚልዮን ዩሮ ስምምዕ ናብታ ጋንታ ተጸምቢሩ። እዚ ዋጋ ኣብ ትሽዑ ግዜ ካብ ዝኸበሩ ተኸላኸልቲ ዓለምናን ከምኡውን ሳልሳይ ዝኸበረ ተኸላኻላይ ብባርሳ ዝተዓደገ ተጻዋታይ ክኸውን ከኣለ ን4 ዓመታት ምስታ ጋንታ ዘጽንሖ ውዕል እውን ፈረመ። ብሓፈሻ ምስ ባርሴሎና ኣብ ጸንሐለን 8 ዓመታት ዳኒ ኣልቬዝ 6 ላ ሊጋ፣ 4 ኮፓ ዴል ሬይ፣ 4 ሱፐር ኮፓ ዴ ስፓኛ፣ 3 ቻምፒየንስ ሊግ ኣውሮፓ፣ 3 ሱፐር ካፕ ዩኤፋ፣ 3 ፊፋ ወርልድ ካፕ ብምዕዋድ ካብቶም ታሪኻውያን ዝበለጸ ግዜ ዘሕለፉ ተጻወቲ ባርሴሎና ክኸውን ዝኽኣለ እዩ። ብፍላይ ጥምረት ኢኔስታ ዣቪ ሜሲ ሓዊሱ ዝነበረ ወርቃዊ ግዜ ባርሳ መንባሩ ዝዝከር ካብ ምክልኻል ተበጊሱ ምስ ሜሲ ዝገብርዎ ዝነበሩ ውህደት ኣብ ልቢ ብዙሓት ደገፍቲ ባርሳ ዝኣተወን ዘይርሳዕ ተዘክሮን እዩ።
ኣብ 2014 ባርሳ ምስ ቪላሪያል ኣብ ዝነበረ ጸወታ ካብ ደጋፊ ጋንታ ቪላሪያል ዴቪድ ካምፓይሊሎ ዝተባሃለ ዝተደርበየትሉ ባናና ኣብ መንጎ ጸወታ ኣልዒሉ ብምብላዕ በብዙሓት ኣድናቆት ረኺቡ እዩ። ካብ ናይ ቀረባ ማሓዙኡ ዝኾነ ኔይማር ጀሚሩ በብዙሓት ደገፍ ረኺቡ ንሶም እውን በተመሳሳሊ ባናና እናበልዑ ስእልታቶም ኣብ ማሕበራዊ ገጻት ክዝርግሑን ደገፎም ክገልጹን ተራእዮም እዮም። ምስ ባርሳ ኣብ 247 ጸወታታት ተሰሊፉ ዝተጻወተ ኣልቬዝ 14 ሾትታት ካብ ድሕሪት ተበጊሱ ኣመዝጊቡ እዩ። ሰነ 27 2016 ናብ ኢጣልያዊት ጋንታ ጁቬንቱስ ዘምርሐ ኣልቬዝ ኣብ ጣልያን ምስታ ጋንታ ኣብ ዝጸንሐለን ግዜ ሰሪኤ 2016-17 ከምኡውን ኮፓ ኢታልያ 2016-17 ተዓዊቱ እዩ። ኣብ 19 ጸወታታት 2 ሾትታት ንጁቬንቱስ ኣመዝጊቦም። ኣብ ሐምለ 12 2017 ናብ ፍራንሳዊት ሓያል ጋንታ PSG ዘምርሐ ኣልቬዝ 2 ግዜ ጽዋዕ ሊግ 1 ከምኡውን 1 ግዜ ኮፓ ዴ ፍራንስ 1 ግዜ ትሮፊ ደስ ቻምፒየንስ ኣልዒሉ እዩ። ኣብ 48 ጸወታታት ተሰሊፉ 2 ሾትታት ንPSG ኣመዝጊቦም። 1 ነሓሰ 2019 ሓያል ጋንታ ብራዚል ሳኦ ፓውሎ ንኣልቬዝ ከም ዘፈረመቶ ኣብ ዝገለጸትሉ እዋን 44,000 ዝበጽሑ ደገፍቲ እታ ጋንታ ብናይ ጅግና ክብሪዮም ተቐቢሎሞ ንሱ እውን ህይወቱ ሙሉእ ዝድግፋ ዝነበረ ጋንታ ምርካቡ ሕልሙ ዓለም ኮሊሉ መጺኡ ከም ዝረኸቦ ገሊጹ። ክሳብ ሕጂ እውን ምስታ ጋንታ ከም ሓለቓ ጋንታ ኮይኑ መሪሑ ኣብ ምጽዋት ይርከብ። ኣብ 7 ጸወታታት 8 ሾትታት ብምዝጋብ ሳኦ ፓውሎ ጽዋዕ ኮምፓናንተ ፓውሊስታ 2021 ተዓዋቲት ክትከውን ሓጊዙ እዩ። ካብ 2003 ጀሚሩ ንሃገራዊት ጋንታ ብራዚል ምጽዋት ጀመረ ዳኒ ኣልቬዝ 2 ኮንፌደሬሽን ካፕ 2 ኮፓ አሜሪካ 1 ግዜ ፊፋ ወርልድ ዩዝ ቻምፒዮንሺፕ ከምኡውን ንሃገሩ በሓለቓ ጋንታ መሪሖም ወርቂ መዳልያ ቶኪዮ ኦሎምፒክ 2020 ተዓዊቱ እዩ። ብሓፈሻ 44 ዋንጫ ብምዕታር እቲ ዝበዝሐ በዓል ጽዋዓት ተጻዋታይ ዓለምና ኮይኑ ይርከብ። ኣብ 118 ጸወታታት 8 ሾትታት ንብራዚል ኣመዝጊቦም። ዳኒ ኣልቬዝ ካብ ብድሕሪት ተበጊሱን ኣብ ሜዳ ዝገብሮም ጽቡቓት ምንቅስቓሳትን ብተወሳኺ ኣብ ውልቃዊ ህይወቱ ኣፍካ ዘየኽድን መስሓቅ ከም ዝኾነ ከም ካልኦት ብራዚላውያን እውን ምዝንጋዕ ዝፈቱን ተጻዋታይን ምዃኑ ቀረብቱ ይዛረቡ። ኣብ ሰነ 15 2018 ምስ ናይ ቀደም ወዲ ጋንቱ ዝነበረ ጸኒሑ ራፐር ዝኾነ ጆዜ ማኑኤል ፒንቶ ብምዃን ስዋቭ ዘርእስታ ደርፊ ዳኒ ኣልቬዝ ኣብ ዩቲዩብ ዘርጊሑ እዩ። ኣቦ ጻዕርን ዘይቋርጽ ሓያል ልምምድን በብቕዓት ነዊሕ ግዜያት ብምጽዋትን ኣብነት ብዙሓት መንእስያት ከም ዝኾነ ዝፍለጥ ዳኒ ኣልቬዝ ኣቦ 2 ቆልዑ እዩ። ኣብ ዝሓለፈ ሰንበት ሜሲ ካብ ባርሳ ኣብ ዝሰናበተሉ ግዜ እንኳዕ ሓጎሰካ መሓዛይ ወርቂ መዳልያ ቶኪዮ ስለ ዘምጽኻ ክብል መልእኽቱ ከም ዝገለጸሉ ይዝከር። መሓዛ ብዙሓት ዝኾነ ኣልቬዝ ብወገኑ ንሜሲ ናይ ኩሉ ግዜ ዝበለጽካ ተጻዋታይ ኢኻ፣ ኣብ ዝኾነ ግዜን ኣብ ዝደለኻዮን ንዓይ ሓሊፍካን ክትከይድ ትኽእል ኢኻ፣ ኣነ እውን ቀጺለ ከቐብለካ እየ፣ ድሕሪ ጓለይ ንስኻ ኢኻ ዝበለጽካ መጻምደይ፣ ንኹሉ ነገር ንዓና ዝሃብካና ብጣዕሚ ነመስግን፣ እውን ኣካል ለውጥኻን ምዕባልኻን ታሪኽካን ስለ ዝገበርካኒ የቐኒየለይ፣ ክብሪዩ ኣብ ጎንኻ ኮይነ ለውጥታትካ በቐረባ ይሪኦም ምንባረይ፣ ሊዮ ኣብ ዝኸድካዮ ታሪኽ ምስራሕ ቀጽል ኢሉ ክብሩ ገሊጹ እዩ ክቡር ተጻዋታይ ሳኦ ፓውሎ ብራዚላዊ ዳኒኤል ኣልቬዝ ዳ ሲልቫ። ናብ ካልኦት ዜናታት ምስ ንሰግር ፈረንሳዊት ጋንታ PSG ዕላው ብዝኾነ መንገዲ ንኣርጀንቲናዊ ኮኸብ ኩዕሶ እግሪ ዓለምና ሊዮኔል ሜሲ ከም ዘፈረመቶ ገሊጻላ። ሜሲ ትማሊ ናብ ፓሪስ ኣብ ዘምርሐሉ ድሙቕ ኣቀባብላ ተገይሩሉ። ዋና ጋንታ PSG ናስር ኣልከላፊ ሊዮ ሙሳኽ ንዓና ንዓወትናን ለውጥናን ዓብ ነገር እዩ፣ ንቅድሚት ጋንታና ታሪኽ ክትሰርሕ ይረአየንሎ ክብል ገሊጹ። ሜሲ እውን ብወገኑ ሓድሽ ምዕራፍ ኣብ PSG ምጅማር ተሃንጢ ኣለኹም፣ ኩሉ ነገር ናይዛ ጋንታ ምስ ናተይ ናይ ኩዕሶ እግሪ ትልመይ ዝኸይድ እዩ፣ ይፈልጥ እየ ክንደይ ክእለት ዘለዎም ተጻወትን ኣሰልጠንትን ኣብዛ ጋንታ ምህላዎም፣ ሓደ ፍሉይ ነገር ነዛ ጋንታ ንደገፍትን ንምሕጋዝን ንምህናፅን ቆሪጽ ተበጊሰለኹም ኢሉሎ ሜሲ። ክሳብ ሕጂ PSG ኣብዚ ክረምቲ ንራሞስ ብነጻ፣ ንዋይንዳለም ብነጻ፣ ንዶርኑማ ብነጻ፣ ንሃኪሚ ብ70 ሚልዮን ዩሮ ከምኡውን ንፔሪር ብ16 ሚልዮን ዩሮ ኣፈሪማቶም ትርከብ።
ብዙሓት እውን ጥምረት ራሞስ ሜሲ ምባፔ ኔይማር ንምርኣይ ተሃንጥዮም ከም ዘለዉ ይገልጹ ኔይማር ቁጥሪ 10 ማሊኡ ሜሲ ክገርፈሉ ሓሲቡ ተነበረ ሜሲ ግና ናይ መጀመርታ ኣብ ባርሳ ተኸዲኑ ዝጻወት ነበረ ቁጥሪ 30 ማልያ ከም ዝደልን ኔይማር 10 ቁጥሪ ማሊኡ ክሕድጎ ከም ዘይደሊ ገሊጹ እዩ بفولي تكبارون زربون زفلت تتصاوتا AC ميلان سويدناوي زلاتان إبراهيموفيتش ناب زبولوكن سجر PSG زي كونت ميسي أفري ماتوس ميسي يوني PSG أفري موام كبرتاتن عاوتاتن ميسي مس PSG إنو أنت أتروم كل نجر بعلو كزاربيو ميسي 10 عصفي لعلتها غانتا كم زعبي كحب روكمي يلو غليصوم زلاتان إبراهيموفيتش كاب 2010 تخلتن كساب 2010 شودشن مس PSG تتصاويتو اب 122 صوتا تسليفو 113 شوتات امزغيبولايوم روما نإنجليزاو تتصاوتا تشيلسي تامي أبرام متكاتا تناب إنتر نمسغغار تقاريب زولو إدن زيكو غيران ممتعة سمامي تركب روما نابرام ب 34 مليون باوند يكتزاوروم بس دما ناسلطاني مورينو ناي فيلم زخبره تتصاوتا يكخونيم نلوم عن زنبورو حبيساتنا ازيوم مسلميروم سلازتخاتلكمنا بتعمينا نمزغن ستار سبورت اب قصالي الرخبنا سلام